ሰላም ክቡራት ተኸታተልቲ መደባት ሃርሞኒ ሜድያ፣ ከመይ ቀኒኹም? ብፍላይ ከኣ ተኸታተልቲ ዜና መጽሔት፣ ከምቲ ኣብ ዝሓለፈ መደብና ዝገለጽናልኩም፣ ዜና መጽሔት ዓበይቲ ጉዳያትን ከምኡ ድማ ካብ ተዓዘብትና ዝሓተቱና ሕቶታትን ሒዝና እንመጸሉ መደብ እዩ። ሎሚ ድማ ገለ ካብ ተዓዘብትና ዝሓተቱና ሕቶታትን ገለ ክልተ ኣርእስቲ ዓበይትን ሒዝናልኩም ቀሪብና ኣለና። ነዝን ካልእን ክትንትነና ካልድ ዓብዱ ኣብ ስቱድዮ ጽበየና ኣሎ። ናብኡ ከብለኩም እየ። ሰናይ ምክትታል። ክቡራት ተኸታተልቲ፣ ከመይ ትቕንዩ? እዚ ሰሙናዊ ነቕርቦ መደብ ናይ ዜና መጽሔት እዩ። ኣብ ዜና መጽሔት ካባኹም ዝመጹ ሕቶታት ንምልሰሉን ነቲ ተኸታተልና ወይ ሕብረተሰብና ብደረጃ ኤውሮጳ፣ ብደረጃ ሽወደን ኣገዳሲ እዩ ንብሎ ሓበሬታ ኣኪብና ናባኹም ነቕርበሉ መደብ እዩ። ኣብዚ ናይ ሎሚ ሰሙን እውን ከም ልሙድ ክልተ ኣርእስትታት ቀሪብና ኣለና። ኣገድሱ እዮም ዝበልናዮም ኣርእስታት፣ ከምኡ እውን ካብ ተሳተፍቲ ኣብ ዩትዩብ ቻነልና ኣትዮም ሕቶታቶም ኣብኡ ዘንበሩልና፣ ካብኡ ኣኪብና ዘምጻእናዮ ሕቶታት እውን ክንምልስ ኢና። ነዝን ካልእን ንምክትታል ዕድመኩም። መጀመርያ ናብተን ክልተ ኣርእስቲ ኣዳሊናየን ዘለና ክንሰግር። ኣብዚ ዝሓለፈ ሰሙናት ብደረጃ ሽወደን ዝተቐየረ ሓድሽ ነገር ኣሎ። እሱ ኸኣ ናይ መሰል ህጻናት ዝምልከት ንነዊሕ ግዜ ኣብ ዝግበሩ ዝነበሩ ኩሎም ሕጋታት ናይ ቆልዑት ቤስት ንቕድሚት ክመጽእ ኣለዎ፣ ናይ ቆልዑት ኢንተረስት ንቕድሚት ክመጽእ ኣለዎ ዝብል ነገር ነይሩ። ንዕኡ ዝምልከት ኣካታዒ ዝነበረ ጉዳይ ከኣ ኣብ ላዕለዋይ ቤት ፍርዲ ውሳኔ ዝተዋሃቦ ነይሩ። እዚ ውሳኔ ዝተዋሃቦ ከኣ ንሓደ ወዲ 14 ዓመት ኣብ ሽወደን ዝተወልደ ንኽወጽእ ውሳኔ ዝነበሮ፣ ንዕኡ ፍቓድ ክወሃቦ ላዕለዋይ ቤት ፍርዲ ስለ ዝወሰነ፣ ብኡ መሰረት ሜግራኹንስቨርከት እንታይ ማለት እዩ እቲ ፍርዲ፣ ሳዕቤናቱ ኸ እንታይ ክኸውን፣ ንዕኡ ዝምልከት ዝሃብዎ ሓበሬታ ኣሎ። ኣብኡ ክንዛረብ ኢና። እቲ ካልኣይ ኣርእስትና ኸኣ ብብዝሒ ካብ ተኸታተልቲ መደብና ንዝመጸና ሕቶታት ንምምላስ ንዝምልከቶ ኣካል ተወኪስና ኣዝዩ ሰፊሕ ሓበሬታ ዘለዎ ብዛዕባ ኮንሱመንትቨርከት፣ ኣብ ኮንሱመንትቨርከት በዓል መዚ ናይ ዓደግቲ ወይ ከኣ ተገልገልቲ ኢንተረስት ዝከላኸል ማለት እዩ። እዚ ኸኣ ብዙሕ ዕድግታት ተኻይዱ፣ ውዕላት ከም ዝተጸበኻዮም እንተደይ ጸኒሖም እንታይ ክትገብር ትኽእል ዝምልከት ዝርዝር ሓበሬታ ኣምጺእና ኣለና። ኣብኡ እውን ሊንክ ክንገብረልኩም ኢና፣ ተኸታተልዎ። ኣዝዩ ኣዝዩ ጠቓሚ ዝኾነ ሓበሬታ ስለ ዘሎ፣ ንኹሉ ንኣትዎ ውዕላት፣ ንገብሮ ውዕላት ዝምልከት ሕጋጋትን መብርሂታትን ብቋንቋ ትግርኛ ከይተረፈ ሰብ ኣዝዩ ኣዝዩ ብዙሕ ሓበሬታ ስለ ዘሎ፣ ነዚታት ክንውከስ ከምቲ ልሙድ ንብሎ፣ መባእታዊ ምውካስ ካብቲ መርበብ ሓበሬታታት ኮይኑ፣ ተወሳኺ ንዕምቀት ጥራሕ ዝምልከት ሕቶ ከነቕርብ ዝበለጸ ስለ ዝኸውን፣ ነዚ እውን ክንዛረበሉ ኢና። ተኸታተሉና። ናብቲ ቀዳማይ ኣርእስቲ ምስ ንመጽእ፣ ብዙሕ ግዜ ህጻናት ናይ ነብሶም፣ ኣብዚ ሕጂ ዝተዋህበ ፍርዲ ፍልይ ዘብሎ ነገር እንታይ እዩ? ህጻናት ናይ ነብሶም መሰል እውን ተሸከምቲ እዮም። ንነብሶም እውን መሰል ኣለዎም። ናይ ህጻናት መሰል እውን ክስማዕ ኣለዎ ኣብ ጉዳይ ዕቑባ ዝብል ኣብቲ ውሳኔ ዝተጠቕሰ ነገር ኣሎ። ብሓፈሻ ኩሉ ሻዕ ዝኾነ ይኹን ውሳኔ ክውሰን ከሎ፣ እንድሕር ደኣ ተነጺጉ፣ እቲ ምንጸግቲ እቲ ንቆልዑት ዘለዎ ጉዳይ እንተኾይኑ ብኸመይ ክሃስዮም ይኽእል? እዚ ውሳኔ እዚ ንናይ ቆልዑት ቤስት ዝብል ወይ ከኣ ባርን ኮንቬንሽን ውዕል፣ ሕጂ ሕጊ ሽወደን ኮይኑ ዘሎ ሕጊ ኣሎ። ናይ መሰል ህጻናት ውዕል ዝበሃል ባርን ኮንቬንሽን፣ ንዕኡ ሽወደን ከም ሕጊ ሽወደን ኮይኑ ክጸድቕ ተወሲኑ፣ ኦረዲ ጸዲቑ ኣሎ። እዚ ማለት ከኣ እንታይ እዩ? ኩሉ ሻዕ ትውስኖ ውሳኔ ንናይ ቆልዓ ቤስት ኢንተረስት ዝጻረር እንተኾይኑ፣ ነቲ ሕጊ ዝገበርካዮ ወይ ፈሪምካዮ ዝነበርካ ውዕል ናይ ህጻናት ኮንቬንሽን ትጥሕስ ኣለኻ ማለት እዩ። ነዚ ኣብ ዝኾነ ይኹን ውሳኔ ዝወሃብ ህጻናት ዘለዎ ሜግራኹንስቨርከት እንታይ ዝብል መልሲ ይህብሉ ነይሮም? ኩሉ ሻዕ ኣየናይ እዩ ዘምዝን? እቲ ናይ ሳምሄለስ ኢንተረስት፣ ናይቲ ሃገር ኢንተረስት፣ ናሽናል ኢንተረስት ናይቲ ሃገር ዶ ይቕድም፣ ወላ ናይቲ ቆልዓ ኢንተረስት ወይ ናይቲ ቆልዓ ቤስት ኣየናይ ዝብል ሚዛን ወሲዶም፣ እዚ ምኽልካልና ብዙሕ ምኽንያታት ይጠቕሱ። እዚ ቆልዓ ብዙሕ ግዜ ተፈላለዩ ካባኻ ክኸውን ይኽእል፣ ወይ እውን ምስ ወለድኻ ነይሩ፣ ኣብኡ መሃር ነይሩ፣ ክንድዚ ዓመት ምሳኻ ኣይነበረን። ስለዚ ናይቲ ቆልዓ ኢንተረስት ሲ ልዕሊ እቲ ናሽናል ኢንተረስት ናይዚ ሃገር ኣይኮነን ይብሉ። እንታይ እዩ ዘጠቓልል ናሽናል ኢንተረስት ማለት? እዚ ሃገር ክንደይ ሰባት ይኣትዉ ኣብ ዓመት ናብዚ ሃገር፣ ክንደይ ቁጽሪ ሰብ ክቕበል ይኽእል፣ ፖለቲካሊ ዝውሰን ውሳኔታት ኣሎ። ብፍላይ እቲ ናይ ወጻእተኛታት ሕግን እቲ ናይ ግዝያዊ ሕግን ነዚታት ሬጉሌት ንምግባር፣ ንምቁጽጻር ተባሂሉ ዝመሓየሽን ዝግበርን እዩ። ጻዕቂ ዘለዎ ስደተኛ ምስ መጸ፣ ኣብ 135,000 ምስ መጸ፣ ኣብ 2015 እቲ ግዝያዊ ሕጊ መጺኡ ሪስትሪክሽንስ ገይሩ ከኣ ቁጽሪ ስደተኛታት ከመይ ቀኒስዎ ኣሎ፣ ቁጽሪ ናይ ዝመጹ ናብዚ ሃገር ከኣ ብኡ መጠን ሬጉሌት ምቁጽጻር ይግበሮ ማለት እዩ። ስለዚ ነዚ ንኽገብሩ ክብሉ ነቲ ናይ መሰል ህጻናት እጥሕስዎ ኣለዉ ዝብል ብዙሕ መረረታት ነይሩ። እዚ ውሳኔ እዚ ግን እንታይ ኢሉ? እዚ ሰብ እዚ 14 ዓመት ኣብዚ ተወሊዱ ዓብዩ፣ ሽወደን ቋንቋ ይዛረብ፣ ሽወደናውያን መሓዙት እዮም ዘለውዎ፣ ካልእ ቋንቋ ዝዛረቦ እውን የለን። ኣብ ናይ ሽወደን ቤት ትምህርቲ ይኸይዱ፣ ኣብዚ ከኣ መሓዙትን ኣዕሩኽትን ኣለውዎ። ስለዚ እዚ ሰብ እዚ ናቱ ምትእስሳር ሞር ምስ ሽወደን እዩ ካብ ናብቲ ዝኸዶ ሃገር ተባሂሉ፣ እዚ ውሳኔ እዚ ተወሲኑ። ምስኡ ከኣ ቤት ፍርዲ እቲ ቆልዓ እውን ናቱ መሰል ኣለዎ እዩ፣ ዕቑባ ናቱ ስማዕ ኣለዎ። ስለዚ ኢንተረስት ናይዚ ቆልዓ ኣብዚ ምትራፍ ኢሉ ስለ ዝወሰነ፣ እዚ ውሳነ እዚ ማለት ግን ኢሎም ሚግሬሽን ኣብዚ ሰሙን እዚ ብዘውፅዎ ሓበሬታ ኩሉ ህፃን ፍቓድ ይወስድ ማለት ኣይኮነን። እዚ ማለት እዚ ብመንፅር ኢንዲቪጁዋል ጉዳይ ተራእዩ ዝተወሰነ ውሳኔ፣ እቲ ካልእ ግን ነዚ ውሳኔ እዚ ብዝጥዕም መንገዲ ከመይ ዓይነት ክኸውን ኣለዎ መምርሒና፣ ውሽጣዊ ኣሰራርሒና መብርሂ ክንህብ ኢና ነቶም ሰራሕተኛታት ደውፅዎ ኣሎ። ኩሉ ሻዕ ከምዚ ዓይነት ነገር ምስ መፀ እዚ ብኸመይ ክትርጎም ኣለዎ ኢሎም ክኢላታት ናይ ሕጊ ድህብዎ ዳይሬክቲቭ ኣሎ ኣብቲ ኣብ ሜግራኮንስቨርከት መምርሒ። ብኡ መሰረት ከኣ ነቲ ጉዳያት ንኽርእዩ። እዚ እንታይ ማለት እዩ? ኣብ ዝሓለፈ ጉዳያት፣ ኣብ ናይ ቅድሚ ሕጂ ጉዳያት ከኣ ገና ኣብዚ ሕጂ ዝመጽእ ነገር ብኸመይ ክርእይዎ ኣለዎም ዝያዳ ክበርህ እዩ፣ ዝርዝር ክወሃቦ እዩ ማለት እዩ። ንሕና ሕጂ ብዛ ግዜ እዚኣ ክንፈልጣ ዘለና ከም ሰባት እንታይ እዩ? 14 ዓመት ዝገበረ ብዛ ዓዲ ቆልዓ፣ ተወሊዱ ብዚ ዝዓበየ፣ ውጻእ ዝበሃል ዝነበረ፣ ኣብ ላዕለዋይ ቤት ፍርዲ ተበጺሑ፣ ኖ፣ ናይቲ ቆልዓ ኢንተረስት ይዓቢ ካብቲ ናይቲ ሃገር ኢንተረስት ተባሂሉ ዝተቐየረ ነገር ኣሎ። እዚ ብኸመይ ንኹሉ ከምኡ ዓይነት ተመሳሳሊ ጉዳይ ዘለዎ ሰብ ይጸልዎ? ምስ ግዜ ቀስ ኢልካ ዝረኣይ ክኸውን እዩ። ካብዚ እንታይ ኢና ንምሃር ማለት እዩ? ኩሉ ሻዕ ኣብቲ ሕጋዊ መዳይ ኬድካ እቲ ተቕርቦ ኣርጊመንት ነቶም ናይ ሕጊ ክኢላታት፣ ሚግሬሽን ታሕተዋይ ኣካል፣ ሚግሬሽን ቤት ፍርዲ ማእከላይ ኣካል፣ ላዕለዋይ ቤት ፍርዲ፣ እቶም ኩሎም ኣካላት በብናቶም ኣተረጓጉማ ተርጒሞም ነቲ ብሚግሬሽን ዝተወሰነ ውሳኔ ሚግሬሽን ቤት ፍርዲ ክነጽጎ ክእል፣ ላዕለዋይ ቤት ፍርዲ እውን ነጺጉ ከም ብሓድሽ ክመልሶ ይኽእል። እዚ ተርእዮ እዚ ከምህረና ዝግብኦ ነገር ነቲ ሕጋዊ መስርሕ ተኸቲልካ ምኻድ፣ እቲ ክኸውን ዝግባእ ይኸውን፣ እቲ ክኸውን ዘይግባእ ከኣኒ ትኽልከል ማለት እዩ። ስለዚ ካብዚ ተዋሂቡ ዘሎ ውሳኔ ኣብዚ ሰሙን እዚ ኣዛራቢ ኮይኑ ዘሎ ናይ ቆልዑት ኢንተረስት ብብዙሕ መዐቀኒ ግድን 14 ዓመት ክጸንሕ ኣለዎ ማለት ኣይኮነን። ናይዚ ኣብነት እዩ ናይዚ ቆልዓ ከምኡ ኮይኑ እምበር ትሕቲኡ ዓመት ዝጸንሐ ክህሉ ክእል እዩ፣ ልዕሊኡ ዝጸንሐ ክህሉ ክእል እዩ። ኢንዲቪጁዋሊ ግን ይረኣይ፣ እቲ መስርሕ ክትክተሎ ዘለካ ግን በዚ ይኸውን። ዝቕጽል ሰሙናት እውን ዝህብዎ መብርሂታት ሜግራኮንስቨርከት ዘውፅኦ ዳይሬክቲቭ ናብቶም ሰራሕተኛታቱ ብኸመይ ክትርጎም እዩ እዚ ውሳኔ እዚ ዝብል እውን ተኸታቲልና ከነስዕበልኩም ክንፍትን ኢና። መዚ ተተሓሒዙ ንዝመፁ ሕቶታት ኩሎም ከም ዘለዎ እዚ ንህቦ ዘለና ሓበሬታ ብግቡእ ተረዲኡ ሰብ ብኸመይ እዩ ናቱ ጉዳይ ክርኢ ምስ ዝብልካ ነቲ ዝምልከቶ ኣካል ሜግራኮንስቨርከት ናብኡ ምክትታል፣ ኣብኡ ዘሎ ብትግርኛ ማተርያል ምንባብ ኣገዳሲ ክኸውን እዩ። መባእታዊ ፍልጠት ካብቲ መርበብ ሓበሬታ ናይ ኩሉ እቲ ትደልዮ ጉዳይ ኣንቢብካ ተወሳኺ ነገር ደኣ እዩ ክሕተት ዘለዎ እምበር መባእታዊ ነገር ከየንበብካ እሞ ተዳልይልካ ከሎ ኩሉ ሻዕ ብሕቶ ጥራሕ ሕቶ ክምለሰልካ ምድላይ ቅኑዕ ስለ ዘይከውን መባእታዊ መበገሲ ነቲ መርበብ ሓበሬታታት ምንባብ ደጋጊምና ነተሓሳስብ። እቲ ካልኣይ ኣርእስትና ከነቕርቦ ንሎሚ ወሲንና ዘለና ኣዝዩ ኣዝዩ ኣገዳሲ እዩ። ኣዝዮም ብዙሓት ሰባት ይመፁና፣ ሓገዝ ደልዮም ይሓቱና። ብዙሕ እውን ዘጋጠመ ኣብ ናይ ብቐዳማይ ምትላላት ምስ ገለጽና ኣዝዩ ብዙሕ ሰብ ተወኪሱና፣ ሓቲቶምና፣ ርእይቶታቶም እውን ጽሒፎም ኣብኡ። ናይ ኢንተርነት ምጭብርባር ድዩ፣ ድገዝእዎ ነገር ድዩ፣ ናይ ገዛ ምትዕርራይ ዝምልከት ድዩ፣ ካልእ ውዕላት እውን እንታይ ክትገብር ኣለካ ዝብል ነዚ ዝከላኸል ቤት ጽሕፈት መንግስቲ ኣሎ፣ በዓል መዚ ሙሉእ ኣሎ፣ ኮንሱመንት ቨርከት ዝበሃል። ኮንሱመንት ቨርከት ዝህቦ ኣገልግሎት ኣዝዩ ብዙሕ እዩ። ብትግርኛ ቋንቋ ከዓ ማእለያ ዘይብሉ ሓበሬታ። ኣብዚ ቅድመይ እንታይ ይርኢ ኣለኹ? ንስኹም እውን ክትርእይዎ ኢኹም ዳሕራይ። ኣብ ኮንሱመንት ቨርከት ኣቲኻ ብዛዕባ ሃሎ ኮንሱመንት ዝብል፣ ብዛዕባ ናይ ምንስሓብ መሰል፣ ንጉጉይ ፋክቱራ ከመይ ትከራኸር፣ ብቴሌፎን ዝካየድ ዕድጊ ዝምልከት መምርሒታት፣ ተደናጎየ ኣገልግሎት ተሎ፣ ንጉጉይ ኣገልግሎት ዝምልከት ጥርዓን ከተቕርብ ተደሊኻ፣ ተባላሸወ ኣቕሓ ገዚእካ ጥርዓን ከተቕርብ ተደሊኻ፣ እንድሕር ደኣ ፍላይትካ ተዳናጉዩ ወይ ከዓ ፍላይት ናይ መገሻኻ ተተሰሪዙ እንታይ መሰል ኣለካ፣ ማኪና ተሰይራ ብስርዓት ዘይትሰርሕ እንተኮይና ምስ ገዛእካያ፣ ንባጀት ዕዳን ዝምልከት ሓገዝ ክትረክብ ተደሊኻ ውሕስነት። እዚ ብትግርኛ ሲ እዚ ኩሉ ዝጠቕሶ ዘለኹ ጠዊዕካ ኣቲኻ ኣዝዩ ሰፊሕ ሓበሬታ ትረኽበሉ እዩ። ኮንሱመንትቨርከት ዕማሙ እንታይ እዩ? ሰባት መዓልታዊ ህይወቶም ምቅላል ክገዝኡ ከለዉ ኣብ ዕድጊ ዝምልከት ነገር፣ ኣብ ኣገልግሎት ዝረኽብዎ ዝግባእ ነገር ግቡእ እንተዘይረኺቦም ንኣቤት ክብልሉ ዝኽእሉ፣ ከስምዑሉ ዝኽእሉ ትካል ቤት ፅሕፈት መንግስቲ እዩ፣ በዓል መዚ እዩ። ኮንሱመንትቨርከት ይበሃል። ከምዚ ሜግራኮንስቨርከት፣ ስካትቨርከት ዝበሃል እቲ ቨርከት በዓል መዚ ማለት እዩ። እዚ ሕጂ ናይ ኮንሱመንት፣ ኮንሱመንት ከዓ ተገልጋላይ ተጠቃማይ ማለት እዩ። ናይ ተገልጋላይ ኣገልግሎት ክረኽበሉ ዝግባእ ብኩሉ ነገር ማለት ገዛ ከተዕሪ ከለኻ ብግቡእ ዕርዮም ተደይ ገይሮሞ፣ ኩንትራታት ተፈራሪምካ እቲ ኩንትራት ብልክዕ ተደይ ከይዱ፣ ነዚ ኩሉ ከም ተገልጋላይ እንታይ እንታይ መሰላት ኣለካ ትፈልጠሉ ኮንሱመንትቨርከት ኣሎ። እንታይ ኢና ንኸስር ሕጂ ተኸታተልቲ ኩላትኩም? ኣቲና ነቲ ብትግርኛ ዘሎ ሓደ ብሓደ ነንብቦ፣ ብሽወደን ከዓ ንፈትን። ሕሉፍ እውን ሳልሳይ ሌት ስቨንስካ ኣለና፣ ሌትለስት ዝበሃል ብፍኹስ ዝበለ ሽወደን ቋንቋ ዝተዳለወ፣ ብፍኹስ ዝበለ ቋንቋ ሽወደን ዝተዳለወ ነንብቦ ቅድም። ድሕሪኡ ከዓ ናብ ትግርኛ ኣቲና ነንብቦ። እቲ ክርድኣና እዩ ዝያዳ። ሽወደና ነመሓይሽ፣ በዚ ከዓ እቲ ኣገልግሎት ንረክብ። ኣብዚ መፂ ሕጂ ናይ ዝኾነ ይኹን ነገር ኣብዚ ተገሊፁ ዘሎ ማለት እዩ ሓበሬታ፣ ዝገዛእካዮ ነገር ኣገልግሎት ድዩ ኣቕሓ ድዩ ገለ፣ እንድሕር ዳ ንጉጉይ ፋክቱራ ከመይ ትከራኸረሉ ዝብል ኣትየሲ ኣብዚ ብዝርዝር ተገሊፁ ኣሎ። ከምዚ ብምግባር ኢኻ ትከራኸር ዝብል፣ እቲ ፋክቱራ ክሳብ ክንደይ ጌጋ ከም ዘለዎ ኣረጋግፅ፣ ብፅሑፍ ኢኻ ክትከራኸር ትኽእል። ድሕሪ ክርክርካ እቲ ኩባንያ ነቲ ጠለብ ከም ተቐበልካዮ ገይሩ ምስ ዝሓስብ፣ እቲ ኩባንያ ደው ኢሉልካ ዶ ነይሩ፣ ናይ ፅሑፍ ፈቓደኝነት ከመይ እዩ ዝካየድ፣ ፈቓደኛ ምዃንካ ብፅሑፍ መንገዲ ዘይገለፅካ እንተኾንካ ተኸራኸር፣ ዘይኣዘዝካዮ ኣቕሓ ምስ ትቕበል፣ ብዙሕ ፋክቱራታት ስምዕታታት ናይ ኣስገዳድ መኽፈልቲ ኢንካሶ ብረብ መጠንቀቕታ ምስ ዝመፀካ። ሕጂ ረኣይዎም ኣሕዋት፣ በብሓደ እንተኸይደዮስ ኣይውድኦን እየ ከማን ኣብዚ። ስለዚ ንሕና ኣበይ ሓበሬታ እንታይ ኣሎ፣ ምንጪ እንታይ ኣሎ፣ ተወኪስና ኣምፂእና ሓበሬታ ክንበኩም ከለና ናብኡ ኣቲኹም እንተንቢብኩሞ እቲ ዕላማና ክወቅዕ እዩ። እንታይ ማለት እዩ? መረዳእታ ናይቲ ዝመፅእ ዘሎ ሕብረተሰብና ዓብዩ ግቡእ ሓገዝ ተረኺቡ ካብ ምንጪ ናይቲ ሓበሬታ መረዳእትኡ ኣገባብ ኣሰራርሕኡ ተረዲኡ ዝወሓደ ሽግር ዘለዎ ህይወት ክነብር ማለት እዩ። እዚኦም ኣብዚ ተጠቒሶም ዘለዉ ጉዳያት ኣዝዮም ብዙሓት እዮም። ኣብ ሓደ ሰሙን ሓደ ርእስቲ ጥራሕ ኣንቢብካ ከማን ኣይውዳእን እዩ፣ ስፍሕ ዝበለ እዩ። ስለዚ ብቋንቋኻ ብትግርኛ ተዳልዩ ካብ ሃለወ ናብኡ ኣቲኻ ኮንሱመንትቨርከት ኢልካ .se ኢልካ ኣቲኻ ብዙሕ ክርከብ ይከኣል እዩ። ሃሎ ኮንሱመንት ዝብል ዌብሳይት ኣሎ። ሃሎ ኮንሱመንት.se ኣሎ። ብፅሑፍ ደረጃ ክንበኩም ኢና። ነዚ ተኸታተልዎ። ነፍሲ ወከፍ ሃገር ንዜጋታቱ ከመይ ገይሩ እቲ ኣገልግሎት ብግቡእ ክረክብ ይኽእል። ብኤውሮጳ ደረጃ እውን ኣሎ፣ ንዕኡ ተባሂሉ ዝተዳለወ ኣሎ ሓበሬታ። ስለዚ ነዚ ኩሉ ተዳልዩ ዘሎ ሓበሬታ ተወኪስና ነቲ ዝገጥመና ዘሎ ሽግራት፣ እዚ ኸ ኣቕሓ ኣዚዝካ ተተዳናጊካ እንታይ ኢኻ ክትገብር? ማኪና ገዚእካያ ሰባር ሸይጦምልካ ተፀኒዖም እንታይ ይብል ትውዕል? ከመይ ጌርካ ኢኻ ኣቲኻ ከተንብቦ ትኽእል? ካብ ዝኾነ ዝኣተኻዮ ውዕል ከመይ ጌርካ ከተንስሓብ ትኽእል? ናይ ምንስሓብ መሰል ዝብል ኣሎ። ስጋዕ መዓስ እዩ? ብኸመይ እዩ? እንታይ እዩ? ነዚ ብዚ ክንዝርዝሮ ተኢልና ኣብ ሓደ ሰሙን ሓንቲ ርእስቲ ከማን ኣይንውድእን ኢና። እቲ በዓል መዚ ከዓ እኹል ሓበሬታ ኣብኡ ገሊጹ ኣሎ። ስለዚ ምናልባት ኣብ ቀረባ ግዜ እዚ ትፈልጡ ዶ፣ ከምዚ ትፈልጥዎ ዶ ዝብል ኢንፎግራፊክስ መልክዕ ጌርና ክነቕርበልኩም ክንፍትን ኢና። መሰላትካ፣ ዘለካ መሰላት ከም ዓዳጋይ፣ ዘለካ መሰላት ከም ተገልጋላይ እናበልና ከነቕርቦ ክንፍትን ኢና። እንተዘየለ ግን እቲ ዕላማ ናይዚ ሃርሞኒ ሜድያ ከመይ ጌርካ እቲ መዓልታዊ ህይወት ናይዚ ስደት መፂኡ ዘሎ ሕብረተሰብና ብደረጃ ኤውሮጳ ከመይ ጌርካ ተቕልሎ፣ ናብቲ ሕብረተሰብ ከመይ ጌርካ ተእትዎ፣ መሰልካን ግቡኣትካን ምፍላጥ ከዓ ካብቲ ቀንዲ ረቋሒ ስለ ዝኾነ እዚ ኣካል ናቱ ጌርና ስለ ንሪኦ ኢና ነቕርብ ዘለና። ነዚ ሓበሬታ እዚ ምንጪ ወሲድና ከነሪአኩም ኢና። ኣብኡ ታሕቲ ክንፅሕፈልኩም ኢና እቲ ምንጪ ካበይ ምዃኑ፣ ብኸመይ ከ ናብቲ ናይ ትግርኛ ሸነኽ ትኣትዉ። ነዚአን ተበግሶ ወሲድካ ምንባብ እንተደይለሚድና፣ እንድሕር ደኣ ሕጂ እውን ብምዕላል ክቕፀል ኮይኑ፣ ብዕላል ዝመፅእ ሓበሬታ ጌጋ እንተኮይኑ ሓላፍነት ዝወስደሉ ሰብ የለን። ብምንጪ ካብቲ ዝምልከቶ በዓል መዚ ኣቲኻ ተንብቦ ግን ክትከራኸረሉ እውን ትኽእል። ኣብ ታሕቲ ናይ ነፍሲ ወከፍ መርበብ ሓበሬታ ናይ በዓል መዚ ከዓ መዓስ እዩ መጨረሻ እቲ መርበብ ሓበሬታ ኣፕዴት ተገይሩ ተሓዲሱ፣ መዓስ እዩ መጨረሻ ሓዲሶሞ እቲ ሓበሬታ እውን ኣብ ታሕቲ ፅሑፉ እዮም። ንዕኡ ርኢኻ ስጋዕ ዕለት ክንዲ ዘውፃኹሞ ሓበሬታ ከምዚ እዩ ነይሩ፣ ብኡ መሰረት ከዓኒ እዚ ኣነ ሓበሬታ ረኺበ ኣብ ጌጋ ወዲቐ፣ ስለዚ ኢልካ ሓላፍነት ከተሸክም ትኽእል። ኢሉኒ ኢለያ ግን ዓዲ ስለ ዘየጋብር፣ ኣብ ቁም ነገር ስለ ዘየብፅሕ፣ እዚ ከምኡ ዓይነት ነገር እንተተረፈ እሞ ናብ ዝምልከቶ ኣካል በቲ ግቡእ ኣገባብ ክንከይድ ደጊምና ንሕብር። ኣተሓሒዝና ናይዚ ሰሙን እዚ ክንብሎ ንኽእል ኣገዳሲ መልእኽቲ እንታይ እዩ? እዚ ኩሉ ንገብሮ ዘለና ፃዕሪ ውፅኢት ዝህልዎ ነቲ ንህቦ ዘለና ምስ ትከታተልዎ እዩ። እቶም ስጋዕ ሕጂ ሳብስክራይብ ዘይገበርኩም፣ እዚ ሓበሬታ እዚ ብግቡእ ደይትረኽብዎ ዘለኹም፣ ስቲል ነቲ ጌጋታት ናይ ካልእ ምድጋም ከስዕብ ስለ ዝኽእል፣ ኣብ ዩትዩብ፣ ኣብ ፌስቡክ፣ ወላ እውን ኣብቲ መርበብ ሓበሬታና ሳብስክራይብ ጌርኩም ኣቲኹም ክትከታተልዎ እንዳዓደምኩ፣ ነቲ ኣብ ሕቶታት ኣብ ሰሙን እዚ ተደጋጊሙ ዝመፀና ሕቶታት ዝምልከት ንዕኡ ክምልስ እየ። ቅድሚ ናብቲ መልስታተይ ምእታው ግን ኣገዳሲ ሓበሬታ ክንበኩም ኢና። ብዙሓት ካብቶም ተኸታተልቲ ሕቶ ተስፍሩልና ወይ ኣብቲ ትሕዝቶ ንዛረቦ ዘለና ንብሎ ዘለና ብግቡእ ኣየስተውዓልኩምሉን ኣለኹም ማለት እዩ፣ ወይ ከዓ ኣብ ኣሰራርሓና ክንሽገር ኢና ማለት እዩ። እንታይ እዩ ዝመለስናዮ ሕቶ ተደጊሙ እንተተሓቲቱና፣ ንዕኡ እውን ክትምልስ እንተኾንካ ኣብ ሓደ ዓንኬል ኢኻ ትዘውር። ካልእ ሓደሽቲ ነገራት ደሊና ኣምፂእና መልሲ ከይንበኩም ነቲ ሕቶ ዝተመሳሳሊ ሕቶ ክንደግም ኮለል ክንብል ኢና። ከምኡ ከይንብል ምእንቲ እቲ ትሓትዎ ሕቶ ኣብቲ ዝተዋህበ መብርሂታትን ኣብቲ ቅድሚኡ ዝተሓተተ ሕቶታትን ተመሊሱ ከይከውን ኣቓልቦ ዘድልዮ ምክትታል ከድሊ እዩ። እንተዘየለ መብዛሕትኡ እቲ ሕቶታት ክንእክቦ ከለና ተደጋጋሚ ይኸውን ኣሎ። እንታይ ደኣ እሞ ነቲ ዝሃብናዮ ሓበሬታ ከይሰምዑ ድዮም ደኣ እዚ ሕቶ ስፊሮሞ ስጋዕ ትብል ኢኻ ትኸውን። ንኣብነት ኣዝዩ ብዙሕ ሕቶታት ዝመፀና እንታይ እዩ? ከምዚ ካብ ዝገብር፣ ከምዚ ገይረ ካብ ዘእቱ፣ ክንዲ ዝዋርሕ ገይረ ደንጉዮምኒ፣ እንታይ ክገብር እየ? እዚ በዓል መዚ ጥራሕ እዩ ድምልሶ። ቅቡል ናይ ትፅቢት ግዜ ዝበሃል ኣሎ። ቅቡል ናይ ትፅቢት ግዜ እንታይ እዩ? እንድሕር ደኣ ፋሚሊ ምጥርናፍ ኮይኑ ቅድሚ ሕጂ ስጋዕ 2 ዓመት ከባቢ ነይሩ፣ ዜግነት እንተኮይኑ 36 ወርሒ ዝብል እቲ መርበብ ሓበሬታ ዘውፅኦ ሓበሬታ ኣሎ። እዚታት ኣብ ግምት እቲና ብኡ መጣይ ክንፅበ እንዳተገባኣና ደንጊኒ እንተኮይኑ በዚ ዝምለስ ሕቶ ኣይኮነ። ነቲ በዓል መዚ ተፀበ፣ ሃንድሌጋሬ ተገብሮን፣ ብፍላይ እዛ ነጥቢ እዚኣ ሃንድሌጋሬ ተገብሮን ማለት እሱ እዩ ትሪጋ። ሃንድሌጋሬ ተተገይርዎ ዳ ናይ 3 ሰሙን ናይ ወርሒ ስራሕ እኳ ደይከውን። ኣፃሪ ኣፃሪ ኣቢሉ ዝጎደለ መልእ እብለካ፣ ዝጎደለ መሊኡ ውሳኔ እዩ ድውስን ሃንድሌጋሬ። እቲ ሪጋ ዝበሃል እኮ ሃንድሌጋሬ ስጋዕ ዝግበሮ እዩ። ስለዚ እቲ መረዳእታ ክእረም ምእንቲ ሃንድሌጋሬ ተገብሮ እንተኢሎምኹም ኣብ ሪጋ ኣሎ ማለት ምዃኑ ተረድእዎ። ሃንድሌጋሬ ምስ ሓዞ ግን ናይ ሰሙናት ስራሕ እዩ። ስለዚ እቲ ሪጋ ትፅቢት ዝበሃል እኮ ስጋዕ ንሃንድሌጋሬ ዝምደብ እቲ ጉዳይ፣ ሃንድሌጋሬ ክሪኦ ስጋዕ ዝጅምር እዩ። ስለዚ ሃንድሌጋሬ ተገብሮን ኢሎምኒ ኢልካ ዓቕልኻ ምፅባብ ግቡእ ኣይኮነን። ሃንድሌጋሬ ዘይተገብሮ ዘሎ እቲ ሪጋ ናይ ምፅባይ እሱ ማለት እዩ። ምስ ተፀበኻ ግን እቲ ግዜኻ ምስ ቀረበ እንተደዊልኩም ተሓቲትኩም ሕጂ ንውስኖ ዘለና ጉዳይ ናይዚ ዓመተ ምህረት እዚ ናይዚ ወርሒ እዩ። ምናልባት ናትካ ድሕሪ 3 4 ወርሒ ክንበፅሖ ንኽእል ኢና፣ እቲ ናትኩም ዘእተኹምሉ ግዜ ኢሎም መልሱ እዮም። ስለዚ ነዚ ብግምት ኣእቲና ድደልዮ ዘለኹ ካባኹም፣ ካብ ኩሉ ተኸታታላይ እንታይ ሕጂ ሃንድሌጋሬ ተገብሮን ማለት ደሰንብድ ነገር ኣይኮነን፣ ኣብ ሪጋ ኣሎ ማለት እዩ። ሃንድሌጋሬ ምስ ሓዞ ግን ዝጎደለ ነገር ተሎ መልእ እብለካ፣ ዝጎደለ ነገር ተደየለ ከዓ ናብ ውሳኔ ይኣቱ። ስለዚ ከሻቕለና ዘይብሉ ነገር ተራ መስርሕ እንታይ እዩ? ከሻቕለና ዘለዎ ከዓ እንታይ እዩ? ፈላሊና ክንፈልጥ ኣዝዩ ኣገዳሲ ይኸውን ማለት እዩ። ሓደ፣ ቀፂልና፣ ብተደጋጋሚ ዝመፀ ሕቶ እንታይ እዩ? ሰባት ኣብ ናይ ሸርኩርቲ ጉዳይ ብብዝሒ ብትግርኛ ፈተና ዝበሃል ኣጥቢቖም ዝሓቱ ኣለዉ። ነዚ ዝከታተሉ ብፆት ኣለዉ። ንዓኣቶም ተወኪስና ኣበይ በፂሑ? ብዓብዩ ከዓ ነቲ በዓል መዚ ፅሑፍ ፅሒፍና ሓቲትና ዝሃቡና መልሲ ቅድሚ ሕጂ ቀሪብና ነርና። ሕጂ እውን እቲ መስርሕ ገና ይቕፅል ኣሎ። ተወኪስና ፅፁይ ዝበለ ሓበሬታ ክነምፅእ ኢና። ኣብ ቀረባ ግዜ እውን ምድላዋት ንገብር ኣለና። ብቴሌፎን ክኢላታት ኣምፂና ኣብዚ መደብ እዚ ብቴሌፎን ኣብ መስመር ኣእቲና ንዕኦም ሓቲትና ንመን እንታይ ክንሓተልኩም ትደልዩ ዝብል ዓይነት መደብ ኣዳሊና ክንገብሮ ኢና። ሓደ ወገናዊ ሓበሬታ ክንዲ ዝኸውን ናብቲ ምንጪ ደዊልና ምስኦም ተዘራሪብና ኣብ መስመር ኣእቲና ቀጥታዊ መልሲ ክህቡልና ዝኽእሉ ኩነታት ክንገብር ኢና። ንተሳተፍቲ እውን ዘለኩም ሕቶታት ቀጥታ ኣብ ላይቭ ንፍንዎ መደባት ኣቲኹም ክትምልስሉ ትኽእሉ ኩነታት ንምስራሕ ኣብ መስርሕ ኣለና። እሱ ተወዲኡ ነቲ ንሓስቦ ዘለና ናይ ኩሉ ሰብ ሕቶታት በቲ ዝምልከቶ ኣካል ዝምለሰሉ ኩነታት ክንፈጥር ኣብ መስርሕ ኣለና እሞ ቁሩብ ተዓገሱና። ንሎሚ ዘቕረብክዎ መደብ እዚ ዘቕረብክዎ እዩ ነይሩ። ንዝቕፅል ሰሙን ዝኸውን ካልእ መደብ ሒዝና ስጋዕ ንራኸብ። ሰላም ቅንያት። ክቡራት ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ ነዚ ይመስል። ኣብ ቀጻሊ ብተመሳሳሊ ጉዳይ ክሳብ ንራኸብ ሰላም ቅነ።